ኦ ማይ ጋድ፣ ኣይትኣምኑን። ሎሚ ንፈለማ እዋን ኣብ ህይወተይ ሰብ ከቃጽሉን ከንድድዎን ብዓይነይ ይሪኦ ኣለኹ ኣብ ጥቓይ። ኦ ማይ ጋድ። እንተኣስተውዒልና፣ ስለምንታይ እዮም ኩሉ ግዜ ህንዳውያን ዝሞተ ሰብ ሬሳ ዘቃጽልዎ ወይ ድማ ዘንድድዎ? እታ መልሲ ድማ፣ let's go to the video። ኣብ ህንዲ ዝተፈላለየ ዓይነት ሃይማኖት ኣሎ። ሓደ ካብቲ ዝዓበየ ሃይማኖት ድማ ኣብ ህንዲ ኦልሞስት ልዕሊ 80 ሚእታዊት ብሂንዱ ዝፍለጥ ሃይማኖት እዩ። እዚ ሂንዱ ዝበሃል ሃይማኖት ኦልሞስት 80 ሚእታዊት ኣብ ህንዲ ዝርከብ ኮይኑ፣ ዝኾነ ካብኦም እንድሕር መይቱ ወይ ድማ ዝኾነ ካብኦም እንድሕር ሓደ ብህይወት እንድሕር ዘይሃልዩ፣ ኩሉ ግዜ ኣይትድፈኖ። ናይ ግድን ኣሕርሮ፣ ከተቃጽሎ ኣለካ። ኣብ ክንዲ ቀብሪ ትወስዶ፣ ናይ ግድን ብሓዊ ከተቃጽሎ ኣለካ ዝብል ርድኢት ኣለዎም። እዚ ድማ፣ እዚ ሃይማኖት በይኖም ኣይኮኑን። ከምኡ ድማ ሲኽ ዝበሃሉ እዚኦም ሃይማኖት እውን ብመንጽሩ the same ከም በዓል ናይ ሂንዱ ናይ ግድን ኣብ ቀብሪ ኮንካን ከተእትዎ ዘለካ፣ ከተቃጽሎ ኣለካ ወይ ድማ ከተንድዶ ኣለካ ዝብል እዩ። ሶ ሕጂ መብዛሕትኡ ነዚ ዝሕሮ ወይ ድማ ዘንድድዎ ዘለዉ ናቶም ምኽንያት ኣሎ። ሕጂ ሓደ ኩሉ ግዜ ኣብ ሓመድ ክትደፍኖ ዘለካ ንኣሽቱ ቆልዑ፣ ንኣሽቱ ቆልዑ እንተኾይኖም ከተንድዶም የብልካን ዝብል ሓደ እዚ ርድኢት ኣለዎ። ካልኣይ ድማ ኩሉ ግዜ ከምዚ ንኣብነት ዓበይቲ ፓወርፉል ሊደርስ፣ መራሕቲ እንተኾይኖም ወይ ድማ ዓበይቲ ናይ ሃይማኖታት ሰባት እንተኾይኖም፣ እዚኦም ኣይሕረሩን እዮም ወይ ድማ ኣይቃጸሉን እዮም። ናይ ግድን ኣብ ሓመድ ኢኻ ክትደፍኖም ዘለካ ዝብል ርድኢት ኣለዎም። እዚ ድማ ካብ ጥንቲ ዝጀመረ እምበር ካብ ሕጂ ዝጀመረ ኣይኮነን። እሞ ካልደይ፣ ንምንታይ እሞ ዘቃጽልዎ? እንታይ እዩ እቲ ምኽንያት ትብል ትመጽእ ሕቶ ኣላ። እዚኣ ድማ ቀዳመይቲ፣ መብዛሕትኡ ኣብ ህንዲ እቲ ዝበዝሐ ሚእታዊት ወይ ድማ እቲ ዝበዝሐ ኣታዊታት ናይ ሃገር ዝኣትወሉ፣ ኢኮኖሚ ቁጠባ ዝኣትወሉ ናይ ኣግሪካልቸር፣ ናይ ሕርሻ እዩ። ሶ ንሕና እዞም ኩሎም ብብዝሒ ህዝቢ ላዕሊ ዝኾንና ሰባት ኩሉ ግዜ መዓልታዊ እንድሕራ ደፊናዮም ናይ ሕርሻ ቦታ ኣይርከብን እዩ። ሶ ኣብ ክንዲ ናይ ሕርሻ ቦታ ክንገብራ ዘለና ጀስት ምቅጻል ወይ ድማ ምንዳድ ዝበለጸ ኸውን ካብ ቦታ ዝሕዘልና። ቦታ ስለ ዝሕዝ ኔቨር ክነብሎ ኣለና፣ ኔቨር ኣብ ሓመድ ክንደፍኖ የብልናን ትብል ቀዳመይቲ። ብሰንኪ ናይ ቦታ ምሓዝ፣ መታን ኣብ ሓመድ እንድሕር ጌርናዮ ቦታ ክሕዘልና እዩ ዝብል ርድኢት ስለ ዘለዎ። ካልኣይቲ ምኽንያት ድማ ኩሉ ግዜ ኣብ ሓመድ እንድሕር ጌርናዮ እሞ ድማ ብብዝሒ ህዝቢ ወይ ድማ ብዝሒ ሰባት ፖፑሌሽን ስለ ዘለና ኣኻልብ፣ ኣናጹ ከምኡ ድማ ድዱዕ መታን ከይብላዕ ኣብ ሓመድ እንድሕር ጌርናዮ በዘን ዝጠቐስክወን ነገራት ክብላዕ ስለ ዝኽእል it's better ብሓዊ ክነቃጽሎ ንኽእል ትብል። ሳልሰይቲ ምኽንያት ድማ እንታይ ኣለዎም? ኩሉ ግዜ ንሕና ኣብ ሓመድ እንድሕር ጌርናዮ ዝበዝሐ ናይ ባክቴርያ ከስዕበልና ክእል ነቲ ናይ ከባቢና። ሶ ኣብ ክንድኡ መታን ነቲ ዘለና ባክቴርያ፣ ቫይረስ፣ ዝኾነ ዘለና ናይ ሕማማት ዲዚዝ መታን ክኣልየልና ብሓዊ እንድሕር ኣቃጺልናዮ እቲ ኣብቲ ከባቢ ዘሎ ዝኾነ ቫይረስ ከምኡ ድማ ባክቴርያ ክእለየልና ይኽእል እዩ ዝብል እምነት ኣለዎም። ዳትስ ዋይ ድማ ነቃጽሎ ኣለና ይብሉ። ኣታ እሞ ካልደይ ስኽፍክፍ ኣይብለካን እዩ? እሞ ድማ ንሓደ ሰብ ቤተሰብካ ወይ ድማ ሓውኻስ ብኸምኡ ክቃጽልዎ ወይ ድማ ካልእ ሰብ ከቃጽሎስ ነብስኻ ቁሩብ ስኸፍከፍ ኣይብለካን እዩ ትብል ትመጽእ ሕቶ ኣላ። የስ ይብለካ እዩ። ግን ካብ ቀደም ስለ ዝጸንሐ እሞ ድማ እቶም ህዝቢ ብኸምኡ መንገዲ ካብ ጥንቲ ስለ ዝሓዝዎ፣ ካብ ኣባሓጎታቶም ኣቦታቶም ስለ ዝወረስዎ፣ ሎሚ ከምኡ ክገብርዎ ኣይሸግሮምን እዩ። ኖርማል ገይሮም እዮም ከኣ ዝርእይዎ። ግን ኩሉ ሰብ ድማ ኣይኮነን ዝቃጸል። ሕጂ ንኣብነት ከምቲ ዝበልክዎ ንኣሽቱ ቆልዑ እንተኾይኖም ኣይቃጸሉን እዮም። ከምኡ ድማ መራሕቲ እንድሕራ ኮይኖም፣ መራሕቲ ናይ ሃገር ወይ ድማ መራሕቲ ናይ ገለመለ እንተኾይኖም ኣይቃጸሉን እዮም። ከምኡ ድማ ብድሌታት ናይቲ ሰብ፣ ንዓይስ ኣይተቃጽሉኒ፣ ኣነስ ኣይደልን እየ ክመውት ከለኹ ኣብ ሓመድ ጥራይ ቅበሩኒ እምበር ኔቨር ኣብ ከይተቃጽሉኒ ኢልካ ባዕልኻ ነቶም ስድራ ቤትካ ወይ ድማ ነቶም ቤተሰብካ ኣዝማድካ ክትነግሮም ከለኻ ኣይቃጽሉኻን እዮም ኣብቲ ንስኻ ክትሞተሉ ግዜ ማለት እዩ። ሕጂ ኩሉ ሰብ ኣይኮነን ዘቃጽለካ፣ ናይ ግድን ካብቲ ስድራ ቤትካ እዮም ሓደ ዘቃጽሎ ነቲ ናትካ ሬሳ ማለት እዩ። ክትመውት ከለኻ ዝኾነ ካልእ ሰብ መጺኡ ኣይኮነን ነቲ ሓዊ ነቲ ነገራት ኩሉ እቲ ናይ ሬሳ ዘቃጽሎ። እቲ ዘቃጽሎ መን እዩ? ካብ ስድራ ቤትካ። ስድራ ቤትካ እንድሕር ዘይሃልዮም ድማ መቕርብትኻ፣ ኣዝማድካ ነዚኦም እዮም፣ በዚኦም እዮም ክትገብር። እቲ ዘቃጽል ኩሉ ግዜ ወይ ድማ እቲ ሓዊ ገይሩ ኩሉ ግዜ ንዓኻ ዘንድደካ ንኦልሞስት ልዕሊ 18፣ 19 ሰዓታት መግቢ ዝበሃል ክለክፍ የብሉን ዝብል ትምህርቲ ኣለዎም። ዝኾነ ሰብ ንስኻ ንሓደ ሰብ እንድሕር ኣቃጺልካዮ ሬሳ ኮይንካ፣ ሓደ ሰብ እንድሕር ኣቃጺሉካ፣ እቲ ሰብ ልዕሊ 18 ሰዓታት ብዘይ ማይን መግብን ክጽንሕ ኣለዎ። ወላ ሓንቲ ነገር ክለክፍ የብሉን ዝብል ርድኢት ኣለዎም። ዋላ እውን ድሕሪ 18 ሰዓታት እንድሕር በሊዕካ ሰብ ክብልዐካ ኣለዎ እምበር ባዕልኻ ብኢድካ ተንኪፍካ ክትበልዕ የብልካን ዝብል ርድኢት ኣለዎም። I hope it's useful፣ ደስ ክትብለኩም መታን ትምህርቲ ክኾነ። I hope ደስ ኢላትኩም ትኾኑ እዛ ቪድዮ። Thank you so much. Come on. ብዙሓት ከማና ኦልሞስት ልዕሊ 50 ሚእታዊ ዝኸውን ሳብስክራይብ ኣይገበርናን ዘለና። Come on. Please, please. ንዛ ሳብስክራይብ ሕጂ ግበራ። ሕጂ ክጽበየካ እየ። Thank you so much, thank you so much. ኣመና የመስግነኩም። ከም ወትሩ ፕሊስ ሳብስክራይብ፣ ላይክ ነዛ ቪድዮ። Thank you so much. I hope ነዛ ቪድዮ ድማ ክትጠቕመኩም መታን።